ሰላም ሰላም ናይ ዩቱብ ተኸታተልተይ ከመይ ኣለኹም? ከመይ ስቀኒ ክዋን እግዚአብሔር መስገን ሰላም እየ። ከምቲ ኣነ ሰላም ዘለኹ ንስኻትኩም ሰላም ክትኾኑ ተስፋ ይገፍር ማለት እዩ። ላለማዓንቲ ደሞ ብሊፕስ በለ ሒዘልኩም መፅእ ኣለኹ። ላይክ ሸር ሰብስክራይብ በማል ቤተሰብ ክትኾነለይ ብትሕትና ይሓት ማለት እዩ። ናይ ሎማዓንቲ ዘለናዮ ደሞ ፊሊፕስ ቦታ ማለት እዩ። መፅእ ኢልኩም ኣለኹ ብዝዘናፈጥ እናበልኩም ማለት እዩ። እና ላይክ ሸር ሰብስክራይብ አድርጉ። እውነት ላይክ ሸር ሰብስክራይብ ከይትርስዑ ማለት እዩ። ካብኡ ኣብዚ ደሞ ብጣዕሚ ደስ ዝብል ቦታ እዩ ብጣዕሚ እና ብምንታይ መፅእ ኣለኹ ሎማዓንቲ መሲልኩም ማለት እዩ። በአሌክስና ዴዚ ማለት እዩ መፅእ ኢልኩም ኣለኹ። ንስኻትኩም ርኢቶኩም እንታይ ይመስል ደሞ ኣብ ኮመንት ፅሕፉ ማለት እዩ። ብጣዕሚ ግን ደስ ዝብል ቦታ ስለ ዝኾነ ዘና እናበልኩም ማለት እዩ። ብቦታው ዘና እናበልኩም ብወሬ ናይ ኣሌክስና ናይ ዴዚ ኮነት ብቦታው ማለት እዩ። እና እዚ ቦታ እንታይ ይበሃል እስኪ ፃሓፉ። ዱባይ ዝኸድኩም ወይ ዝረአኹሞ ማለት እዩ። ብጣዕሚ ደስ ዝብል ማለት እዩ። ፍታሕ ዝበለሉ ቦታ እና ኣብዚ ቦታ እኮ ብዙሕ ኣይፈልጠን። ክልተ ግዜ ሰለስተ ግዜ ከይደ ኣለኹ ኣብዚ ግን ኣፍታ ካልአይቲ ዘላ ደሞ ብዙሕ ኣይፈልጠን እየ። ግን ደሞ ዝተፈላለዩ ዓድታት እና ዝተፈላለዩ ናይ ጃፓን ምግብታት ናይ ቻይና ኣብዚ ጋር ጃፓን ኣላቸው ቻይና ኣላቸውና ብጣዕሚ ብጣዕሚ ደስ ዝብል ቦታ እዩ ማለት እዩ። ንኻብ ትፈትውዎ ተስፋ ይገብር ማለት እዩ። ላይክ ሸር ሰብስክራይብ ማድረግ ቤተሰብ ኮኑ ላይክ እያደረጋችሁ እንዳትረሱት የሆነት ላይክ ሸር አትርሱ ማለት ነው። እና ሰብስክራይብ አድርጉ። እና እነ ዴዚ እስኪ የእናንተ ርኢቶ ምን ይመስላል? ለዴዚ ወይስ ለሌክስ ኮመንት አስቀምጡ ማለት ነው። እስኪ ወይም በፍቅር የፍቅር እናት ይበልጣል ወይስ የፍቅረኛሽ ወይስ የባልሽ ወይስ የወደፊት ባሏ ነው ሰው የትኛው ይበልጣል? እና ከእናንተ ኮመንት ላይ እንድጽፉልኝ እጠብቃለሁ ማለት ነው። ስለዚህ ለዛ ነው ማለት ነው። ዘና ፈታና ወርኩም ኣብዚ ደግሞ ብጣዕሚ ዝተፈላለዩ ስለ ዝኾነ ያው ኣብዚ ብመንገዲ ዝኸደሉ ዝነበረ እዩ። እቲ ብጣዕሚ ውብና ብድምናይ ዝተመልአ ቦታ እዩ። ብጣዕሚ ደስ ዝብል ማለት እዩ። ውፅእ ፈታሕ ዝብል ማለት እዩ። ንኹልኩም ደስ ክብለኩምና ኣብዚ ማለት እዩ ክትዝናንዩ ይመርፅ ማለት እዩ። እዚ ግን ናይ ሃላላዊ ድዩ ይበሃል ሃላላዊ ዝበሃል ማለት እዩና ናይ ኢማራት ካልቸራዊ ዝኾነ ሃይላላዊ ማለት ናይ ክርስቲያናዊ ምናምን ዝኾነ ማለት እዩና ኣብዚ ደም ዘፍስሉ ምናምን ብዙሕ ኣይፈልጠን እየ ባይዘ ግን ክርስቲያን ከም ዝኾነ ይፈልጥ እየ። ብጣዕሚ ደስ ዝብል ቦታ ነይሩ ማለት እዩ። ኣብዚ ደሞ ንኣተኻ ክትኣቱ ተለኻ እዩ ማለት እዩ። እንዳኣተኾነ ኣለኹ እዩ ማለት እዩ። መጀመርያ ገና ክትኣቱ ተለኹ እዚኹም ትረኽብዎ ማለት እዩ። ካብኡ ዝተፈላለዩ መጫወቲ ኣለዉ ዝተፈላለዩ ቦታ ኣለዉ ብጣዕሚ ደስ ዝብል ነይሩ ማለት እዩ። ኣብዚ ዳይኖሰር እኒኣ ማለት እዩ። ዳይኖሰር ብጣዕሚ ቆንጆ እያ ማለት እዩ። ዳይኖሰር ካብ ትሪእዋ ማለት እዩ ብጣዕሚ ደስ ዝብል ዳይኖሰር እያ ማለት እዩ። እና ላይክ ሼር ሰብስክራይብ አድርጉ ማለት ነው። ቴንክ ዩ ሶ ማች ፎር ዘ ዋቺንግ ማይ ቻናል እላለሁ። እንግሊዝኛ የምናገርላችኋለሁ እንጂ እና ኣብዚ ጋር ናይ ስፓይደርማን ወይ ደግሞ የሚባል ቦታዎች ይሄ አርቲካል የሆኑ ነገሮች ናቸው። እና እንደዚህ ይመስላል ማለት ነው የዛሬ ቪዲዮ። በሌላ ቪዲዮዎችን እስከምመጣችሁ ድረስ ላይክ ሼር ሰብስክራይብ ማድረጋችሁ እንዳትረሱ ማለት ነው። አመሰግናለሁ። ለሁላችሁም እጅግ በጣም አመሰግናለሁ ማለት ነው። ላይክ ሼር ለምታደርጉልኝ ሁሉ ማለት ነው። እንግሊዝኛ ኦኬ አይ ካን ቶክ እንግሊዝኛ ላይክ ሼር ሰብስክራይብ ማይ ቻናል ፕሊዝ ኦኬ ዶንት ፎርጌት ቴንክ ዩ ሶ ማች ፎር ዘ ዋቺንግ ማይ ፍሬንድ ሺ ሌት ሚ ቶክ 3 ላንጉዌጅስ አይ ፎርጌት ሶሪ በአማርኛ በትግርኛ በእንግሊዝኛ በሁሉም አወራሁላችሁና እንደምትወዱ ተስፋ አድርጋለሁ። ባባይ መልካም ቀን መልካም የስራ ጊዜ ይሁንላችሁ።
አመሰግናለሁ ማለት ብዙ ወሬ አላቅም ማለት ነው። አልወድም ታውቂኛላችሁ፣ ግን ፕሮፋይል ውስጥ ለእነሱ ነው የሚያመጣው ማለት ነው። እና ባይ ባይ ቻው። አነ እኮ አይፈልጥኔ ወዲ እኮ በቃ